إتا نشتي كندت صابعت خوينا أمونغو صابعتي إتقرقر كدت زيللا فوكاس نايقهانم حد بايتا بدونا تمالختنا ناي بوزحات هيوت رمسمس زبلت إتا عقت زيتمل سوس نحنا مليء لهم حليف لهم إلنا إن حسبهم نايزننياتات هيوت كندي نايز أكلنا بسقاية إتيا موتهم كم تمنيهم كعللكم مدلواتي ودي إيه مسيح علخو مسايس انحو ምናልባት እዚ ቪዲዮ ኣብ ሱስ ኮይንኩም እትምልከቱ ወይ ድማ ሱስ ተራ ነገር ህይወት መሲልኩም እተቃልልዎ ኣሕዋት በዚ ቪዲዮ ዓብይ ትምህርቲ ከም እትወስዱ በዓል ሙሉእ ተስፋ እየ ሓፃርን መጣንን ቪዲዮ ሓሲበ ምሳኹም ንኽፀንሕ ምድልዋተይ ወዲኤ ናትኩም ሰብስክራይብ ይፅበለኹሞ ሃየ ምሳይ ፀንሑ ቀዳማይ ማይክል ጃክሰን እቲ ናይ ፖፕ ንጉስ እናተባሃለ ዝምጎስ ብዙሓት ናቱ ኣምሳል ንኽላበሱ ተፈጥሮ ዝለገሰትሎም ሕብሪ ሓዲጎም ንዕኡ ንምምሳል መጥባሕቲ ክሳብ ምፍጻም ዝበፅሑ ኣብ መድረክ ኮንሰርት እንትርእይዎ ብምሕር ታሕጓስ ክሳብ ፌንት ዝበፅሑ ብሚልዮን ዝኣኽሉ ዝፈትውዎ ማይክል ጃክሰን ካብ ተመልከቲ ዓይኒ ወፃኢ ዝኾነ ካብ ቁልዕነቱ ጀሚሩ ብዘጋጠሞ ከቢድ መጉዳእቲ ሕማም ምኽንያት ሕማሙ ንምዕጋስ ፕሮፖፎል ዝበሃል መድሓኒት ካብ ምውሳድ ጀሚሩ ክሳብ ዝተፈላለዩ ድራጋት ብመልክዕ መርፊእ ክሳብ ምጥቃም በፂሑ እዩ ናይዚ ሱስ ተጠቃዕቲ ክሳብ ዕብዳን ዝበፅሑ እንትኾኑ ብኣብዝሓ ግዜ ነብሶም ዝስሕቱን ኣብ ኢዶምን ኣብ ገጾምን ጉድኣት ዘብፅሑን እዮም ነብሶም ስሒቶም እንትነቕሑ ዓብዪ ናይ ፆታዊ ርክብ ስምዒት ይስምዖም ማይክል እውን ኣብ በርሊን ሆቴል ብ2002 ዓመተ ምህረት ፈረንጂ ውላዱ ክሳብ ካብ ፎቕ ምውርዋር ዘብፅሖ ከቢድ ሱስ እዩ ነይሩ ዶኳትር ፕሮፖፎል ብኣብዝሓ ግዜ ብመርፊእ ከም ዝውሰድ ኣብ ደም ቱቦታት ተሓዊሱ ዝሰርሕ ምቁፅፃሩ ዘይምቹ ቱቦታት ደም ፈሊኻ ክወፅእ ዘይኽእል ከቢድ ሱስ ከም ዝኾነ ይሕብሩ ማይክል ጃክሰን ዝጥቀሞም ከምኒ ፕሮፖፎል ዝበሉ ድራጋት ንሞቱ ምኽንያት ከም ዝኾኑ እውን ዶኳትር ተዓዲ ይሕብሩ እዮም ካልኣይ ብሪትኒ ስፒር ብሪትኒ ገና ካብ ግዜ ንእስነታ ጀሚራ ተፈላጥነት ዝረኸበት እንትኸውን بقصالነት بتلقم بزحي ألبومات كاب هاجرة حليفة بعالم لخاو تقبلنا رخيبان ناي بوب نجستي نمبال بقعة إياه بريتيني كاب بدر في وصعي بتواصون بدانس نعاء زوادا درون أين بران كسب 150 مليون زأخلق الدحات أملا عالم استشهد عبيت الشياطات كاب استخناون لوني عالمنا طبابنياتات شما قوليه زركب عود السب انتخون جن أب كل تشحن شوعات عامة مرت زريع عليت هيمانة صوتا هافتي دخنت كي مرت نخلو بمعر عيني زقبل حدقن يسوس ورقات أبتو وان صبايا كلاوات جمره بريتيني بتوسطهم أدنزسي دراجات الكلاو مستن نفسا أدنزيزو مكينة كسام مسبر تفتراو جرما أزوخانة أجرا كسام ملص أي زبط صحوش عبدان أتوات بريتيني أبوان كلتشحن شمونتن عامة مرت ناي أمرو حكم ناس لستجبر الله كابتي حدا جنيا أول في سوس دحينا نبتي اتفتوت باب عالم تمليسا عبيتي ألبوماتن كونسرتن مسرح بقيعة إياه Salsai, Macaulay Culkin. But since we're in a hurry, I'll make a deal with you, okay? You promise? I cross my heart and hope to die. ገና ኣብ ግዜ ቁልዕነቱ ዘመናት ዘይሓልፎም ብቑዕ ተዋስኡ ብምርኣይ ኣብ ልቢ ብዙሓት ፍትወት ዘትረፈ ናይ ሆም ኦፍ ኣሎን ኮኸብ ማኮሌ ኩልኪን
ናብ ሱስ ቅድሚ ምእታው ዘትረፎ ዝና ብሱስ መልክዕ ክጻወሮ ኣይከኣሎን ነይሩ። ማኮሌ ገና ወዲ 14 ዓመት እንከሎ ማሪዋናን ካልኦት ኣደንዘዝቲ ድራጋትን ብምጥቃሙ ናብ ማእሰርቲ ዝበቕዐ እንትኸውን ካብ እሱር ምስተፈትሐ እውን ብሕጊ ዝተኸልከሉ ድራጋት ብሕቡእ እናወሰደ ካብቲ ተዋስኦ መድረኽ ንነዊሕ ዓመታት ድሕሪ ምርሓቕ ካብቲ ዘለዎ ሱስ ናይ ምውፃእ ድሌት ከም ዘለዎ ኣብ ሚድያ ድሕሪ ምዝራቡ ኣብ ሱስ መድሓኒ ትካል ብምእታው ድሕሪ ነዊሕ ክትትል ካብቲ ሓደገኛ ሱስ ክላቐቕ ክኢሉ እዩ። ሕዚ ድማ ምስ ኣዕርኽቱ ናይ ባንድ ግሩፕ ኣጣይሹ ሙዚቃታት ኣብ ምስራሕ እንትኸውን ኣብ ናይ ግሊ ዩቱብ ቻነል እውን ናይ ውልቀት ታሪኹ ንህዝቢ ኣብ ምክፋል ይርከብ። ራብዓይ ኤሚ ዋይን ሃውስ ካብ 2002 ዓመተ ምህረት ጀሚራ ብእትሰርሖ ሙዚቃዊ ከቨርን ብግላ እትሰርሖ ሙዚቃን ኣብ ልቢ ብዙሓት ምትራፍ ዝበቕዐት እንትኸውን ተፈታዊት ሙዚቀኛን ገጣሚትን እያ። ኣብ መድረኽ ኮንሰርት ብእተሪኦ ፐርፎርማንስ እውን ዝወዳደራ ኣይነበረን። ኤሚ ሙዚቃ ቅድሚ ምጅማራ ከም ቀልዲ ብዝጀመረቶ ኣልኮላዊ መስተ ሱር ሰዲዱ ከምኒ ሄሮይን ዝበሎ ሓደገኛታት ድራግ ክሳብ ምጥቃም ናብ መድረኽ ሰኺራ ክሳብ ምእታው ናይ እሙራኣ ምቁፅፃር ዓቕሚ ክሳብ ምስኣን በፂሓ። ኤሚ ኣብ እዋን 2011 ዓመተ ምህረት ቤና ኣብ ውሽጢ ገዝኣ ብሰንኪ ድራግ ነብሳ ወዲኣ ሂወታ ሓሊፋ ተራኺባ። ሓምሻይ ጄደን ስሚዝ ጄደን ካብ ዝነኛታት ስድራ ዝመፀ ዝነኛ ኣሜሪካዊ ደራፍን ኣክተርን እንትኾን ቁፅሮም ዘይነዓቕ ኣልበማትን ፊልምታትን ዝሰርሐ ንኡስ እዩ። ጄደን ብኣብዝሓ ናይ መንፈስ ጭንቀት ዘጥቅዖ ብምዃኑ ነዚ ሕማም ንምዕጋስ ኢሉ ብዝጀመሮ ሱስ ኣብ ሓፂር እዋናት ነብሱ ምቁፅፃር ክሳብ ዝስእን ክገብሮ ክኢሉ እዩ። በዚ ሱስ ምኽንያት ምስ ስድርኡ ክሳብ ምፍልላይ በፂሑ እዩ። በተለይ ምስ ኣቡኡ ዊል ስሚዝ ኣብ ኣደባባይ ወፂኡ ክሳብ ውላዴ ኣይኮንካን ብምባል ከፅላዕልኦ ጀመረ። ጄደን ብዝጥቀሞም ሓደገኛታት ሱስ ምኽንያት ነብሱ ርሒቑ ኣስናኑ ፀጉሩን ተቐይሩ ካብ ሰብነት ወፃኢ ኮይኑ እዩ። ናይ ግሊ ዶክተራቱ እውን ኣእምሮኡ ካብ መጠን ላዕሊ ዝወረደን ተመጣጣኒ ምግቢ ሕፅረት ከም ዘለዎን ይሕብሩ። ሻድሻይ ራፐር ሊል ዋይን ራፐር ሊል ዋይን ንዘይፈልጥ ንእሽተይ ተወሳኺ ሓበሬታ ክህበኩም። ራፐር ሊል ዋይን ወዲ 12 ዓመት እንከሎ ራፕ ዝጀመረ እንትኸውን ብዝሰርሖም ዓበይቲ ኣልበማት ኣብ መላእ ዓለም ክብረትን ፍትወትን ክረክብ ክኢሉ እዩ። ራፐር ሊል ዋይን ናይ ሱስ ጉዕዝኡ እንትንርኢ ድማ ሊል ዋይን ብኸምኒ ኮኬይን ዝበሉ ድራጋት ናብ ሱስ ዓለም ዝኣተወ እንትኸውን ኮኬይን ብመልክዕ ቅርፂ ከረሜላ ዝጥቀም ብምዃኑ ካብቶም ካልኦት ፍልይ የብሎ። ካብዚ ወፃኢ ናይ ኣልኮል መስተን ሽጋራት ትክ ዘውፅኡ ዘበሉ ሱሳት ብምልኦም ተገዛኢ እዩ። ነዚ ብምጥቃሙ ድማ ንድብርት፣ ንጭንቀት፣ ንድኻም ምስልቻው ስምዒት የተኣናግድ። እዚ ራፐር ካብዚ ሱስ ብምልዓል ኣብ እዋን 2012 ዓመተ ምህረት I feel like dying ዝተባሃለ ደርፊ ሰሪሑ እዩ። ኣብቲ ደርፊ ዘንበሮ ግጥምታቱ ድማ ከምዚ ክብል ተሰሚዑ ካብቲ ዘለዎ ሱስ ናይ ምውፃእ ድሌት ከም ዘለዎን እዚ ሕዚ ዘለዎ ጭንቀት ሰባት ከናግፍሉ ከም ዝደልን ብመልክዕ ደርፊ ገሊፅዎ እዩ። ሊል ዋይን ኣብ ሓደ እዋን ካብ መጠን ላዕሊ ድራግ ብምውሳድ ሂወቱ ኣብ ዝኸፍአ ሓደጋ ኣትዩ ነይሩ እዩ። እዚ መሊእሎም ሓሊፍሎም ኣብ ራህዋን ሓጎስን እዮም ኢልና እናሓስቦም ናይ ዝነኛታት ሰባት ታሪክ እዩ። ሓደ ግዜ ሽግርን ሕማምን ንምርሳዕ ኢሎም እውን ዝኣትውዎ ሓደገኛ ሂወት ዋላ እኳ ሃፍቲ ሃልዎም ንምውፃእ ግን ዘይከኣል ሓደጋ ዝመልኦም ምንባር ሞቶም ዘመነዮምን ጭንቀትን ወልፍን ዘተኣናግዱ ዘለውን ናይ ግለሰባት ሂወት ብሓፂር መልክዑ ኣቕሪበልኩም። ምናልባት ኣቱም ተራ ነገር ፎኪስ ጌርኩም እተሓስብዎ ንዓኹም ተባሂሉ ዝተሰርሐ እዩ እሞ ሃየ ኣመለኻኽታኹም ቀይሩ እናበልኩ ክፍለየኩም እየ። ኣብ ቀፃሊ ክሳብ ንራኸብ ቻው።